أبتي كنتات بمليون برغت معرفت شعتات ود بوليس أو قربا معلتات قرب للزب قبل مجمارو قلت وسخ ملكت كونا نسو قنا كسابتا معلت تبتصحي أمثلان بيت زايد كاب لازم صعدتو حبريتات التغيما قنا كداونتا كتحتات صبن كتوقا قنن قنيت كداون تغطرني فكي تبقسي زبل حبريتا ود بوليس هيك الرمان نابنا برقيد سلمنتاي تغير كم زلاقنا يفلتتن أبو انتاي تكبر مقانا زقلت صلاوني لن كالمحجي كورنيل ولد قرقيش مس حسن تنها هيرو كم زنبري رسعتن شعو نحسن دفي ريحة تتن قال مقنعت نيرو كخون يخيليو حسن زي من لسهم حتتات حجنا بزحيم زم تواصل له ود بوليس كفان وان كله قال لنا يباج أزمسل ملكت أبقى زرعيت له مسلا كنت حسن بتقهات تقلقليوز نبركي جواب زبلت زحش بوتاس لزغنه عم كيف الكلام مس حدث السبات بحجي كتلا مامد مقانا بحد وقن كسق زغل تباي عب تحت زلوو بعل شمت مسرح بتخالي شنخ نزي عب ندابر قيد مخاد كخبد لا قدم كونه عبتنا برقيد مسبت صحت بغطتها مستمرحي برقيد اي ترخبتن نايتم وابقوز ركبو عبالات تقرنا فيه تقبلوا كاب كونتاتو صحو زبل خوينو تسمع وانيرو لحر كم زنقروا قديم تقرا لاي كوينو ناي رأس مارن تزن وريو تتأيسون يريو مليسو غتيتو من يوم زبلغن ما سمكي هيرميلا مسمعه اي مقرام اي محراق قد صوقو كبيلو انت عينة شمين تازي إلو تأمتا اي ملست اللون دعان دايشم كاكو على غتفلتي عبزقنا سنسرعات تقبري ود فطروا زي كنا ندك ما نابلت تنكيلي صغيرة حج صغير زي ناي كثمات طباي قال نيو بليو طباي كبز بوتاي تقمكنيو رايدو ذهبتك نعا غيل الكيه زي حتتتو مخر لك كسلا نتي زي فتو شما أب حنت عطف صفت الرازا سفيرو نها بتعرفوا له هدمو حبرها شغما حيزا خطأتهم كلا قلك أبدهم أو اشتكع لنوز تصنحوا ودات تسيهم تقبلوا اتنا ولد أتأمتها زغف على خوين تسمعها سلامتها ودلالان عبعين تنقنا قلزنا برد أمسلا إذا انكو تفولتو سب عيد سنحان عمر مانجوز بزرح تنكساغيسو كم زنبرا قمتت أب حدا تسقع كوفيلا كونتاتانا بيقص مخانو كتري تتصبع توم أبو تتصنحو بوغنام قلك تقبر يتصبع يوازلو ويمزو مسلو نسان تخونت اتزقر لغت قبرة تخيل ناي عقل صبت أويات
ምጭዳር ጥራይ ክኸውን ዝኽእል ምዞም ሪኣቶም ዘይትፈልጥ ሰባት ምስ ተሓወሰት ናብ ካልእ ዓለም ዝገሸት ኮይኑ ተሰማዓ። ኩላቶም ካልእ ዓይነት ፍጥረት እዮም ዝመስሉ። ኣብ ትርኢታቶም እንታይ ፍሉይ ኣለዎም ኮን ይኸውን ኢላ ክትፍትሽ እውን ኣይደፈረትን። ዘይትፈልጦም ዓይነት ሰባት ብምዃኖም ጥራይ ከቢድ ናይ ጽዕነት ስምዒት እዮም ከም ዝትስከም ገይሮማ። ነቲ ካብኣቶም ፍሉይ ጌራ ዝረኣየቶ ዑመር ክሳብ እትረኽቦ ነፍሲ ወከፍ ካልኢት ኣብ እዛና እናድመፁ ይሓልፉ። መግቢ ትደሊ እንተኾነት ሓተትዋ ናይ ኣይፋል መልሲ ሃበት። ካብታ ተፋሪቓ ዝነበረት ቡን እውን ምስ በልዋ ከም ዘይትደሊ ገሊጻ ተገላገለት። ኣብ እንዳ ብርጌድ ዝርከቡ ወሃብቲ ደገፍ ርእሶም ዝኸኣሉ ሰራዊት ምዃኖም ተዓሰበት። ብዘይካቶም ኣብ ውሽጢ ኮይኖም ዘዕልሉ ዘለዉ ካልኦት እውን ክንቀሳቐሱ ንግዳም ገጻና ማዕደወት ትርኢ። ደቂ ኣንስትዮ ኣብዚ ይበዝሓ። ሙዚት እውን ሓደ እዋን ናብ ዝተሳሒባ ከም ዝነበረት ዘከረት። ንዊሕ ግን ኣይጸንሕትን። ቀልጢፋ ናብ ድፋዕ ተመሊሳ። ኣጋጣሚ ኮይኑ ግና ኣብዚ ናይ መወዳእታ ኩነታት ብሕክምና ናብ ዓዲ ቀይሕ ጌሻ ነይራ። ክሳዕ ሕጂ እውን ስለ ዘይተመልሰት ኣይተራኸባን። ምናልባት ሙዚት ብዛዕባ ዝንዳ ብርጌድ ብዙሕ መነገራታ ነይራ። ጽምዋ በርትዓ። ዑመር እቱብ ክብል ብዝረኣየቶ ጐያ ጥምጣም ኣይጸልአትን፣ ኣይወዓለቶን። ንሱ እውን ርዩዋ ተሓጐሰይ ዝመስል። ኣብ ገጹ ናይ ምግራም ምልክት ኣይተረኣየን። ጸኒሓ ከም እተረዳእቶ ብዛዕባ ናብዚ ምምዳባ ኣቐዲሙ እተነግሮይ ዝመስል። ማሕዮ ናይቲ መራሕ ብርጌድ እዮም ዝብልዎ። እንተኾነ ኮሎኔል ወልደ ገርግሽ ንዑመር ጽቡቕ ገይሩ ስለ ዝኣምኖ ብዙሕ ተኣፋፊ ዝብሎ ሓበሬታ እውን ይህወዩ። ቀልጢፉ ተሓጻጺቡ ከእንግዳ ጀመረ። ኣቐዲማ ምብላዕ ዓብያ ከም ዝነበረት ረሲዓቶ ኢዳ ምስሕ ጸባ ብዘይቀላዕለም ካብቲ ምግቢ ተቋደሰት። ከመይ ጠምያ ከም ዝጸንሐት እውን ተፈለጣ። ጸባ በጽቢጹን ዘስተያ ኣብ ሓደ ጸግዕን ጺፋ ከተዕርፍ ኣተባብዓ። ድቃስ ክመጸላ ጊዜ ወሰደ። ነታ ተዋህበታ ቁርናዕ ግና ከም ሓንቲ መዕቆቢታ ስኢላ ናይ በይና ክልል ደኮነት። ኣብኣ ሓንቲ ዓለም ፈጢራ ብሕልሚ ናብ ውሽጣ ሰጠመት። ኣብ ሶፋኣ ተመቻችአ ትሰምዖ። ግርማ ዝመልኦ ፕሬዝደንት ሃገራ ጸሊም መነጽር ኣብ ዒንቱ ካብቲ ዘዳልዎ ጽሑፋት እናንበበ ነቲ ቓል ዝብልዎ የስምዕ። ህድኣቱን ላዛ ዘረብኡን ኣብ ውሽጣ ሰላም ዘርእውላ። ክቡር ህዝቢ ኤርትራ፣ ክሳዕ ሕጂ ትርጉም ኣብ ዘይህብ ኩናት ምስ ጎረቤትናን ኣሕዋትናን ዝኾኑ ህዝቢ ተጸሚድና ጸኒሕና። ካፈሎም እውን በቐሊሉ ክእለ ዝኽእል ዝነበረ ዘይምርድዳእ ናብ ከምዚ ኩነታት መብጽሑ ዘሕዝን ጥራይ ዘይኮነስ እናሓነኽናሉ ንነብር ጉዳይ ክኸውን እዩ። እንተኾነ ከምብል በለምበር ኣይተኾዐን እዩ ነገሩ ዘሎ እሞ ከምቲ ተደጋጊሙ ክግለጽ ዝጸንሐ ነዚ ጉዳይ እዚ ኣብ መዕለቢኡ ንምብጻሕ ብኽልቲኡ ወገናት ስምምዕ ተገይሩሎ። መንግስቲ ኤርትራ ካፈሎም እውን ነዚ ጉዳይ እዚ ኣብ ዝሓፀረ ግዜ መዛዘሚ ክገብረሉ ምዃኑ
ገሊጹ ምንባሩ ዝዝከር እዩ። እቲ መደረ እናቐጽለ እንከሎ ካሜራ ናብቶም ኮፍ ኢሎም ዝሰምዑ ዝነበሩ ሰብ መዓርግ ላዕለዎት ሓለፍቲ ሓይልታት ምክልኻል ኤርትራ ተብል። ንሳቶም እውን ኣብ ርእሲ ወተሃደራዊ ዩኒፎርም ጸሊም መነጽር ዝገበሩ እዮም ነይሮም። ንሓደ ካብኣቶም ምስ ረኣየት ልባ ፍር በለታ። ናይ ኮሎኔል ጽሩራታት እተሰለመ ወተሃደራዊ ልብሲ ከመይ ከም ዘማዕረጎና ኣድነቐት ከላ ኩሉ እቲ ኮንትነት ምኽ ኢሉ ክጠፍእ ከሎ ተፈለጣ። ለካ ሓሰን ብህይወት የለን። ካብቲ ቀም ዘበለቶ ብር ኢላ ተስእት። ከባቢኣ እናጸምወ ከም ዝመጸ ዝተባህለት ውፅእ ኢላ ክትዘዋወር ደልየት። ዝርአ ዘይብሉ ጥዑም ዘይትሰምዓሉ ዓለም ምዃኑ ረአየት። ብዝኾነ ግና ካብ ውሽጣ ክፍኣት ከተውፅእ ናብ ክትሸነሎ ትኽእል ቦታ ኣርሕቓ ኣቢላ ኸደት። ነታ ለይቲ ኣይተሓለፍ ሓሊፋ ንዝመጸት መዓልቲ እውን ዳርጋ ብኢዳ ደፋእታ። ቀትር ምስ በለ ዑመር ማንጁስ መጺኡ ኣዛዚ ብርጌድ ከም ዝጸዋዓ ነገራ። ናብታ ክፍሊ ብጽሒዋ ድማ ተመልሰ። ብርሑቕ እተድንቆ ዝነበረት ሰብኣይ ሕጂ ብቐረባ ከተዘራርቦ መብቅዓ ንርእሱ ሓደ ዓብ ዕድል ምዃኑ ንርእሳ ከተዘኻኽር ሃቅነት እንተኾነ ኣብ ክንዲ ታሕጓስ ፍርህን ሕፍረትን ዓብለላ። ገና እቶ ክትብል ከላ ብፍሽኽታ ክቕበል ኣይተጸበየትን። ግና ከም ዝኽገብር ድማ ግምት ኣይነበረን። ማዕጾ ናብ ዘይነበሮ ክፍሉ እትው ምስ በለት ቁልሕ ይበላን። ምስታ ሽጉጡ ዝጸባጸብ ዝነበረ ይመስል ይገላብጣ። ጥይት ይቖጽር። ናብ ሰፈራ የእትዋ። ተመሊሱ ምስ ወፅኣ ነታ ተዓኒዳ ትጽበዮ ዝነበረት ሄርሜላ ከም ሓድሽ ጠመታ። ፍሽኽታ የምሎቐን። ኣብ ክንድኡስ ወታደራዊ ሰላምታ ይመሃሩኹን ድዮም በላ ስንብድ ኢላ ኣካላታ ናብ ሰጥበል ገጥ ኣበለቶ። ጽቡቕ ገይሩ ካብ ላዕሊ ክሳዕ ታሕቲ ክጥምተን ከሎ ረኣየቶ። ናይ መን ኢኹም ወስኺ ዝብል ሕቶ ቕረበላ። እንታይ ማለቱ ምዃኑ ምርዳእ ኣብዋ ተደናገረት። እተጸወገ ገጻ ጠሚቱ ድማ ኣብርሃላ። መን እዩ ሰዲድኪ? ሕጂ እውን መሊሱ ደኣ ጸልመታ። ንሱ ስሒብዋ ከም ዝመጸት እያ ትፈልጥ። ነዚ ነገር ደኣ ከመይ እዩ ከም ስሉ ዝፍትን ዘሎ? ወዲ ፖሊስ በለቶ ኣሕጽር ኣቢላ። ስምክሞ መን እዩ ኢሉ ድማ መሊሱ ደንጽዋ። ክትነግሮ ግድን ነበረ። ዝሰማዓ እውን ኣይመሰለን። ተማም እምበር ቦታኺ ኣብዚ እዩ ጥራይ ኢሉ ንዑመር ጽውዖ እሞ እትድቅሰሉ ቦታ ከርእያ ኣዝዞ። እቲ ዑመር ዝረኣያ መደቀሲ ካብቲ መራሕ ብርጌድ ዝነበሮ ብዙሕ ዝፍንተት ኣይኮነን። መፈላለዩ ማዕጾ እውን የብሉን። ጥዊ ኢልካ ትረኽቦ ከውሊ ካብ ዓይኒ ጥራይ ዝህብ እዩ። ኣብዛ ንእስ ዝበለት ክፍሊ ሓንቲ ንክልተ ሰባት ከተደቅስ ትኽእል ንእዲ ትርከብ። ኣብኣ ከተነጽፍ ድማ
ዑመር ሓቢርዋ ወፀ ኣንፂፋ ኸተዕርፋ ይፈኾሳን ካብቲ ከቢድ ገዛ ወፂኣ ንዑመር ረኸበቶ እሞ ስራሕ እንታይ ምዃኑ ይፈልጥ እንተነበረ ሓተተቶ መሽክላ ይብሉን ያ ሄርሜላ በላ ኣብ ገጹ ሕጉስ መንፈስ ከመጽእ እናፀዓረ ኣብ መሓሙቕ ዒንቱ ግና ገለ ጓሂ ዝመስል ዝረኣየትሉ መስላ በስ ኣብዚኣ ጠባይ እንተጌርክ ድቃስ እያ ካልእ ግና ንዓኺ ዝብርትዓኪ ይመስለነን ከመይ ድዩ ስራሕ ዝኸብድ ኣለዎ ድዩ ተጨኒቓ ሓተተቶ ሕጂ እውን ቁሩብ ሰጋእ በለ እሞ ስራሕ ክዳ ዋላ ሓደ ተዕባን የብሉን ኣጋይሽ እንተመፅኦም ሻይ ቡን ትገብርሎም ምግብና ከኣሎኪ ክዳውንቱ ግና ዝኾነት ክትሓፅበሉ ከላ ትመልኣሉ ስራሕ ዳ ድቃስ ሄርሜላ ነዚ ምስ ሰምዐት ዓለም ናብ ሓንቲ ክፍሊ ተቐየረት ኮይኑ ተሰምዓ ሃንደበት ከተተንፍሶ ትኽእል ኣየር ከም ዝወሓደ ዓይነት ዓቕላ ፀበባ ጽልሙት ተስፋ ከም ከቢድ ደበና ኣብ ልዕሊኣ ኽትፀዓና ተራእያ ምስቲ ኹሉ ናይ ሕቶ ምልክታት ናብ እንዳ ብርጌድ ክትሰሓብ እንከላ ገለ ምስ ሞያ ዝተሓሓዝ ናይ ስራሕ ዕድል እትወሃብ መሲልዋ እውን ነይሩ እዩ ንሓደ ሰብኣይ ክትመግብን ክትከድምን ግና ኣይተጸቢየቶን ሓንቲ መዓልቲ እኳ ነቦኣ ሻሃፍ ሊሓትሉ ዘይትፈለጥ ሄርሜላ ነዚ ዘይትፈልጦ ሰብኣይ ክትሽቅለሉ ሓድሽ ኮና ጠቒምክለኺ ያ ሄርሜላ ኣቲኽን በርዕ ደፊ ዝብል ርእይቶ ዑመር ካብ ርሑቕ ዝመጻ ኮይኑ ተሰምዓ ኣብ ክንድኡስ ትሕጸበሉ ቦታ ከርእያ ሓቲታቶ ተፈላለዩ